سلام زي خبركم تخاتلتي بين تي في نلوم سولس 16 بقابيت استدالو علتاو زيناتات يزلكم متيلخو كموترو كسافت امام مدباتنا نختكتاتولنا ندعدمكو بقدامنت ارئيست زينا سودان لزب قدب هداسة علم لخوه شمقلتي كحوسوه بقل حتيتا ኢትዮጵያውያን ዝርከቦም ስደተኛታት ግዳያት ባረ የመን ስርዓት ቀብሮም ተፈጽሙ ዕጡቃት ሞዛምቢክ ቆልዑ ይሓርዱ ምህላዎም ሓደ ትካል ረድኤት ጸብጺቡ ሰሜን ኮርያ ሓፍቲ ኪም ጆንግ ኡን ንኣሜሪካ ከም ዘጠንቀቓትን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ይዕድመኩም سودان لزب قدب هداسة علم لخو شمقلتي كحوسوه بعلي حتيتا سودان أب قدايتي إثيوبيا أبروبا أباي أتهانسو زلعابي قدب هداسة زي كاير زته كسفحن علم لخو شمقلتي كحوسوه كدامي منستر سودان عبد الله حمدوك نعم منقس أمريكا بودو حورات هقرات حبرة أفريقيا ناب حبرة أوروبان دبدابه تيحفو يركب كدامي منستر حمدوك أبتي دبدابيو أمونغو زملكتن هقرات حادة جزاي سمع أخي تقبرم إثيوبيا مساي ورحسنة تقدب كالاي بركي ناي مملأ تلمي اللوازبل كريتان سواريغم اتقدامي منستر وسيخو تلزب علم لخوي أكلات أبزلولو انت تخايدم أمونغوتن هقراتنا يمتئمان منفس كفتر يحقزيلوم ناتي هقراو قطبا كم عبي التاوت تسعات كخونو اتتصفو إثيوبيا دما كاب حبرة أفريقيا وطاي كالو شمقلتي كتحوس آي تفكرن أمونغو سلسطين هقرات باستفلاليو شمقلتي زفتن لزب زاقيت آي سمرن مولو نمولو أبروبا أبايني لستمر كوزه وتزلوا قبسي تقدب وحزينايتي مايك عقتو يخلو يزبل سيقات اللوام انسا تتقدب من السودان كاب حدقاتات ألغ وحجن كحقزا سامويان تتزاربوكا وقن آقن مس قبسيو زلوم قبسون مس السودان وقانا أبستفلاليه جزيه تتغيسو من بارو يذكر ኢትዮጵያውያን ዝርከቦም ስደተኛታት ግዳያት ባረ የመን ስርዓተ ቀብሮም ተፈጽሙ ቅድም ሰሙን ኣብ የመን ከተማ ሰንዓ ዝርከብ መጽንሕ ስደተኛታት በሰንክ ዘጋጠመ ባረ ካሞንጎ ዝሞቱ ሰባት እቶም 43 ስርዓተ ቀብሮም ከም ዝተፈጸመ ሚኒስትሪ ጉዳያት ወጻኢ ኢትዮጵያ ኣፍሊጡም وهاب قالت منستري امباسادر دينا مفتي نمراخبي حفاش ابزهبو مغلصي كم زحبروم كمونغوتم بتي زغاطم بار ازموتو 43 سدتنياتات كندي ኢትዮጵያውያን ይርከቦም ዝብል ግን በንጹር ዝተፈለጠ ነገር የልቦን ሎምሶልስ 16 መጋቢት 150 ናብታ ሀገር ዝጽንሑ ኢትዮጵያውያን ናብ ሀገሮም ከም ዝምለሱን አምባሳደር ዲና ገሊጹም Human Rights Watch استبهال علم لخو تكال تطابقتي مسلات ابزوصو مغلصي كم زملكتون تخوينم ካብ ዓመስ ትሑቲ ብዝተተኮሰ ነታጉዩ እተባር አጋጢሙም ጥንቃቄ ዘይመልዋ አጠቃቀማ አጽዋር ዕጡቃት ትሑቲ ኣብ ልዕሊ ኢትዮጵያውያን ስደተኛታት ዝኽተሉ ሞት ህይወትናይቶም ኣብታ ብኹናት ትሕመዝ ዘላ የመን ዝርከቡ ስደተኛታት ክንድ ምንታይ በሓደጋ ዝተኸበብ ምዃኑ ዘርእዩ ክብሉን ኣብ መግለጺኡ ጠቂሱም እተተካል ሰባዊ መሰላት ብዛዕባቲ ጉዳይ ኣብ ትሕቲ መንግስቲ ኣብ ዝርከብ መጽንሒ ምዘሎ ሓሙሽ ኢትዮጵያውያን ኣብ የመን ዝርከቡ ሰበስልጣን ሕቡራት ሃገራትን ከም ዝተዘራረበ ኣፍሊጡሎም ኣብ ጉዳይ ጽሬትን ምጭናቕን እቲ መጽንሒ ተቃውሞ ዘለዎም 550 ስደተኛታት ኣብ ኣድማ ምሕሳብ መግቢ ከም ዝርከቡን ወሲኹ ሓቢሩም እቶም ስደተኛታት ከም ዝብሉ ኣብ ውሽጢ እቲ መጽንሒ ዓመታት ዘቑጽሩ ኮይኖም ካብውን ምውጻእ ንሰራሕተኛታት ሓለዋም 70,000 ሪያል የመን $280 ክኸፍሉ ይግደዱ እዮም ካብቶም ሰራሕተኛታት ሓለዋውን ዝተፈላልዩ ዓሌታውያን ጸያፍን ጸርፍታትን ከም ዝበጽሖም ንሂውማን ራይትስ ዎች ተዛሪቦም ዝበዝሑ ካብቶም ካብቲ ሓደጋ ዝድሓኑ ስደተኛታት ኢትዮጵያውያን ምዃኖም ዝሓበረ ትካል ሓደጋ ምቑሳል ዘጋጠሞም ስደተኛታት ኣብ ሆስፒታል ከም ዝርከቡ ገሊጹ ኣብ የመን መጽንሕ ስደተኛታት 6,000 ሰባት ከም ዝርከቡ ዝገልጽ ዓለም ለኻዊ ትካል ስደተኛታት IOM ብወገኑም ካልኦት ኣሽሓት ድማ ብሰምሰርቲ ኣስገርቲ ተዓጊቶም ይርከቡ ይብል ብሰንኪቲ ለበዳ ኮሮና ቫይረስ ንምክልኻል ዝተወሰደ እገዳ መገሻታት ብኣሽሓት ዝቑጸሩ ስደተኛታት ናብ ካልኦት ሃገራት ከይሰግሩ ኣብ የመን ሓዲግ ተሪፎም ምህላዎም ይግለጽ ብፍላይ መበገሲኦም ካብ ሃገራት ምብራቕ ኣፍሪቃ ዝኾኑ በኣማይት ኣሽሓት ዝቑጸሩ ስደተኛታት ናብ ሱዑድ ዓረብ ንምእታው ንየመን ከም መሰጋገሪ ይጥቀሙላዮም ዕጡቃት ሞዛምቢክ ቆልዑ ይሓርዱ ምህላዎም ሓደ ትካል ረድኤት ጸብጺቡ ኣብ ሰሜናዊ ዞባ ካቦ ደልጋዶ ሞዛምቢክ እስላማውያን ዕጡቃት ደቂ 11 ዓመት ዝርከቦም ቆልዑ ይሓርዱ ከም ዘለዉ ሴቭ ዘ ቺልድረን ህፃናት ኣድሕን ዝተባህለ ትካል ረድኤት ሓቢሩ
ሓንታ ደነት ትካል ኣብ ዝሃበቱ ምስክርነት ኣብቲ ምስ ካልኦት ቆልዑ ተሓቢኣትሉ ኣብ ዝነበረት ስፍራ ወዲ 12 ውላዳ ክቕተል ከሎ እናረኣየት ዘረዳ ከም ዘይረኸበት ተዛሪባ እቲ እስላማዊ ጉጅለ ኣብቲ ዞባ ምንቅስቃስ ካብ ዝጀመረሉ 2017 ንድሓር ልዕሊ 2500 ሰባት ክቐትሉ እንከለዉ 700,000 ካብ መንበሪኦም ከም እተመዛበሉ ይግለጽ። እቶም እስላማውያን ዕጡዋት ምስ እስላማዊ ጉጅለ IS ርክብ ከም ዘለዎም ይፍለጥ። ሴቭ ዘ ቺልድረን ኣብ ዘውፅኦ ጸብጻብ ኣብቲ ብነዳዲ ሃብታም ዝኾኑ ዞባ ካብ መረበቶም ዝተመዛበሉን ዘስካሕክሕ ክስተታት ዝረኣዩን ስድራ ቤት ከም ዘዛረበ ሓቢሩ ሓንቲ ኤልሳ ዝተባለት ኣደ ወዳ ኣብ ከባቢ እቲ ምስ ካልኦት ደቃ ተሓቢኣ ኣብ ዝነበረትሉ ከባቢ ብኸመይ ከም ዝተቐትለ ክትነግር ከላ ከምዚ ትብል ኣብ ገዛይ ምስ 4 ደቂ እየ ነይረ ሽዑ ምሸት እቲ ቁሸት መጥቃዕቲ በፂሕዎም ኣባይትናውን ተቓጺሉ ናብቲ ጫካ ክንሃድም ፈቲና ነቲ በኹር ወደይ ግን ሒዞም ክሳዱ ሰይፎምዎ ዋላ ሓደ ክንገብሮ ኣይንኽእልን ነገር ኣይነበረን ምኽንያቱ ንዓናውን ኣይመሓደጉናን ኢላ ካልእ ኣመልያ ዝተባህለት ኣድህ ብውገና ንሳን ካልኦት 3 ደቃን ካድሙ ኣብ ዝተገደድሉ ወዳ በቱም ዕጡዋት ከም ዝተቐተለ ተዛሪባ ወዳ 11 ዓመት ውላደይ ምስ ተቐተለ እቲ ቁሸት ውሑስ ከም ዘይኮነ ተረዲእና ናብቲ ኣቦይ ዝነብረሉ ካልእ ቁሸት ሃዲምና ኢና ድሕሪ ሂደት መዓልታት ግና ኣብኡን እቲ መጥቃዕቲ ጀሚሩሉ ኢላ ኣብ ሞዛምቢክ ዳይሬክተር ህፃናት ኣድሕን ቻንስ ብሪግስ ጸብጻባት እቲ ኣብ ህፃናት ዝተፈጸመ ቅትለት ዘሰቅቕ ምዃኑ ይሕብር ነቲ በተን ኣዴታት ዝንገር ዛንታታት ክሰምዑ እንከለዉ ኣባላትና ብንብዓትዮም ዝጠልቅዮም እዚ ጎንፂ ደው ክብል ኣለዎ እተን ዝተመዛበላ ስድራ ቤታቱን ክሕገዛ ይርልይሉ እቶም እስላማውያን ዕጡዋት ሰባት ከም ዝሓርዱ ዝገለጹ ጸብጻባት ኣቐዲሞም ወፂኦም ነይሮም እዮም ኣብ ዝሓለፈ ወርሒ ሕዳር ኣብ ዞባ ካቦ ደልጋዶ ኣብ ሜዳ ኩዕሶ እግሪ ልዕሊ 50 ሰባት ከም ዝተሓርዱ መንግስታዊ ማዕከል ዜናት ሃገር ጸብጺቡ ምንባሩ ይዝከር ሰሜን ኮርያ ሓፍቲ ኪም ጆንግ ኡን ንኣሜሪካ ሕማቕ ኣይተጭንውና ክትብል ኣጠንቂቓ ፕሬዝደንት ኣሜሪካ ጆ ባይደን ኣብ ልዕሊ ሰሜን ኮርያ ሓድሽ ፖሊሲ ዕላዊ ንኽገብር ኣብ ዝዳለወሉ ኣብ ዘሎ እዋን ዓብዪ ጽልዋህ ዘለዋ ሓፍቲ መራሒ ሰሜን ኮርያ ኪም ጆንግ ኡን ንኣሜሪካ ሕማቕ ኣይተጭንውና ክትብል ኣጠንቂቓታ ኪም ዮ ጆንግ ኣብቲ ኣብ ሃገራዊ ቴሌቪዥን ወፂያ ዝተዛረበቶም ኣሜሪካን ደቡብ ኮርያን ናይ ሓባር ወታደራዊ ልምምድ ምግባርን ነቒፋ እትርኢቶ ዝሃበትሉ መዓልቲ ድማ ላዕለዎት ሰበስልጣን ኣሜሪካ ናብ ርእሰ ከተማ ደቡብ ኮርያ ሲኦል ክበጽሑ ምዃኑ ኣብ ዝተዘረበሉ ድሮ እዩ ዝኸውን ዘሎ መንግስቲ ኣሜሪካ ንሰሙናት ዝኣክል ምስ ሰበስልጣን ሰሜን ኮርያ ዲፕሎማስያዊ ርክብ ንምጅማር ጻዕሪ ከም ዝገበሩ እኳ እንተገለጹ ሰማዓይ ከም ዝሰኣኑ እዮም ዝዛረቡ መንግስቲ ሰሜን ኮርያ ጆ ባይደን ስልጣን ተረኪቡ ከም ዘሎ ንምቕባል ጌና ድልው ኣይኮነን ክልቴን ሃገራት ኣብ ጉዳይ ምምዕባል ኣጽዋር ኒውክሌራዊ ሚሳኤልን ኣይተቓደዋን ኪም ዮ ጆንግ ሮዶንግ ሲሙን ዝበሃል መንግስታዊ ጋዜጣ ከም ዝጠቐሶም ነቲ ባሕሪ ሰጊሩ ኣብ ምድርና ባሩዱ ክጨኑ ዝፍትን ዘሎ ምምሕዳር ኣሜሪካ ሓንቲ ናይ ምኽሪ ቃል ኣላትኒ ኢላ ንመጻእቲ 4 ዓመታት ብሰላም ክድቅስ እንተደልዩ ቀዳማይ ነገር ሕማቕ ጨና እንተ ዘይሰደደልና ክትብል ኣጠንቂቓ ሃገራ ኣብ ጉዳይ ናይ ክልቴን ሃገራት ደቡብ ኮርያን ኣሜሪካን ሓባራዊ ወታደራዊ ልምምድ ዘለዋ ተቓውሞ ድማ ኣንጸባሪቓ ደቡብ ኮርያ ሕጂ እንደጊሙ ኩናት ይጽሕትር ኣሎ ናብ ቅልውላው ኩናት ይስጉማሉ ብምባል ተቃውሞ ገሊጻ ኣብዚ ሰሙን ዋና ጸሓፊት ጉዳያት ወጻኢ ኣሜሪካ አንቶኒ ብሊንከን ከምኡውን ዋና ጸሓፊ ክፍሊ ምክልኻል ሃገር ሎይድ ኣውስቲን ናብ ደቡብ ኮርያን ጃፓን ዝገበሩ ዑደት ጉዳይ ኒውክሌር ዓብዪ ዛዕባ ከም ዝኾነ ዘመላኽት እዩ ፕሬዝደንት ጆ ባይደን ሓድሽ ምምሕዳር ኣብ ልዕሊ ሰሜን ኮርያ ዝኽተሉ ፖሊሲ ከም ዝገምገመን ኣብ መጻኢ ወርሒ ዕላዊ ከም ዝገብር እዩ ኣፍሊጡ ዘሎ ኣብ እዋን ጎስጓስ ምርጫ ባይደን ንመራሒ ሰሜን ኮርያ ዒባ ዝብሎ ኮይኑ ከምኡውን ቅድሚ እቲ ኣብ ልዕሊ እታ ሃገር ተነቢሩ ዘሎ እገዳ ምፍኻሱ እቶም ኒውክሌር ዝልሕመሎም ማእከላት ሰሜን ኮርያ ክዓንዉ ኣለዎም ምባሉ ዝዝከር እዩ ኣብ መንጎ ኣሜሪካን ሰሜን ኮርያን ዘሎ ርክብ እናተበላሸወ ዝመጽእ ኣብ 2017 ሰሜን ኮርያ ንከተማታት ኣሜሪካ ከዕንው ዝኽእል ሚሳኤላት ምፍታና ሰዒቡ እዩ እቲ ዝጸንሐ ወጥሪ ትራምፕ ምስ ፕሬዝደንት ኪም ብዝፈጠሮ ውልቃዊ ርክባት ከዘሓሕሎ ፈቲኑ ነይሩ እንተኾነቲ ኣብ ሲንጋፖር ቪየትናምን ዝካየድ ዝነበረ ነቲ ኒውክሌር ናይ ምምካን ዛዕባ ዝምልከቱ ተኸታተልቲ ኣኼባታት ውጽኢት ኣያፍረዩን ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጸናሕኩም ብልቢ ነመስግን ሰናይ ንዓኹም